سلام طعنا هبلنا فتوات بيت سب سماي ميديا نساعت زي زوارد نايم وانا ومعوالتات انه مسانات انحوم بقدامنت 500 ህጻናት ትግራይ ካብ ማድ ትምህርቲ ወጻይ ከም ዝኾኑ ቢሮ ማሕበራዊ ጉዳይን እግር ምትካልን ትግራይ ኣብዛሃቡ መግለጽ ኣፍሊጦም እዚ ዝተገለጸ ጽባሕ ሃገር ተረከብት ትውልድን ምህናጽ ሕዚ ኣብ ህጻናት ትኹረት ጌርና ንስራሕ ብዝብል መሪ ሓሳብ ዓለም ለኸ መዓልቲ ህጻናት መሰረት ገይሩ ቢሮ ማሕበራዊ ጉዳይን እግር ምትካልን ትግራይ ኣብዛሃቡ መግለጽ እዮም ብብርካ አፍሪካ ንመበል 34 ብብርክ ትግራይ ድማ ንመበል 32 ግዜ ከም ዝኽበር ዝገለጹ ምክትል ሓላፍ ቢሮ ማሕበራዊ ጉዳይን እግር ምትካልን ትግራይ ኣይቲ ገብረስላሴ ታረቀም መዓልቲ ህጻናት እንትንኽበር ተስፋ ጽባሕ ዝኾኑ ህጻናት ሎሚ ብዝግባ ክንሰርሕን ፈሰስ ክንገብርን ኣለና ኢሎም ከም ገለጻቶም ሓላፊ ዳርጋ 500 ህጻናት ትግራይ ካብ ማድ ትምህርቲ ወጻይ ከም ዘለዎ ብፍላይ ኣብ ትምህርቲ ዘርእይዎ ዘሎ ተስፋ ናይ ምቕራጽ ተርእዮ ብኸይዲ ኣብ ልዕሊ ህዝቢ ትግራይ ዝለዓለ በሰላ ከም ዘሎ ዝገለጹ እንትኾኖም ህጻናት ትግራይ ኣብ መምሃርን ናብ ማድ ትምህርቲ ክምለሱ ኣብ ምግባርን ናይ ኩሉ ዋኒን ክኸውን ይግባእ ኢሎም ብፍላይ ሕብረተሰብ ህጻናት መሰረት ገይሮም ዝወጹ ሕግታትን መምርሕታትን ብዝግባ ብዘይምትግባሮም መሰል ህጻናት ይገሃስን ኣብ ልዕሊ ህጻናት ድማ ብዙሓት በደላት ይበጽሑ ከም ዘለዎ ዘዘኻኸሩቶም ሓላፊ መዓልቲ ህጻናት እንትንኽበር ድማ መሰል ድሕነትን ተጠቃምነትን ህጻናት ኣብ መረጋጋጽ ብዝሕግዝ መልክዑ ክኸውን ከም ዝግባእ ገሊጾም ከም ቢሮ ማሕበራዊ ጉዳይን እግር ምትካልን ትግራይ ኣብ ዝሕዚ እዋን ብዝኸፈ መልክዑ ኣብ ልዕሊ ህጻናት ትግራይ ዝበጽሕ ዘሎ ኢኮኖሚያውን ማሕበራውን ጸገማት ንምፍታሕ ይሰርሕ ከም ዘሎ ግን ድማ ኩል ብዘይምዃኑ ኩሉ ዝምልከቱ ኣካል ትኹረት ሂቡ ክሰርሐሉ ኣይተ ገብረስላሴ ታረቀ ለብዋ ኣሕሊፎም بخالي حبريتام قبل علم ماشينات لابراتوري عنوة فتي متباهيلو استخصص سرحتنيا ريفرال هوسبيتال عايدر مغلم بتوع ماسر تتغطيهم زي تخصصي بسرح لتكال ريفرال هوسبيتال عايدر زركو ماشينات لابراتوري كبيد عنوة نبرت بمفتامو بتوع ماسر تتغطيهم سرحتنيا بعايدر هوسبيتال سرح بعلمو لابراتور خينون بتوتاكاتو زي فكدلو نهالهم سلمات مخنيات مقبار ماسكن كارتون انتشفين بمتاو قبل علم ماشينات لابراتوري ستكال بزبطحو عنوة سرقنيو تخصصهم أبز حلف عمت استفلالي مرخاو ميدياتات قداي قحلتن عنوة ماشينات لابراتور هوسبيتال عايدر مزرار بخوين كم زنور ذكر كوينهم عقاب حقن بوليسن بيت فردن بالسرح وستواد سرحت وسانة وهيبو زولهم تخصصي اي تعالو لاولد جبريل استبالي سرحتنيا لابراتوري ريفرال هوسبيتال عايدر كاب علت إسران حدن ورحشوعات تخلتشن 16 عام تمرت ناب إسران كلتن ورحشوعات تخلتشن 16 عام تمرت أبزوجح بقمة كواب ساعة شمونتن فرعان ليتي ماسكن كارتون تشفينو لعل 10 تخلتش زقمة واقو سي بي سي سموكس ماشين بروب استباله عينت نبرت سريعو بموسادن بتوسخل على 20 مليون زواجو كوباس شدشش استباله ساينساو ماشين لابراتوري زركبو تبوتات ماشين بمبطاس كاب طقموصا كون بمقبارن قبل على نبرت التكال كبيد عنوت بمصح كاب طقموصا غيرو بمال بعقب حق خلته تدرارب تكسته مسرتو غدايو بحق كرا صانيحو يوم نز غداي كرا صنحل على بيت فرد تግራይ ተخصصي بزغربلو خلته خصታት مزغب مرميرو تخصصي ኣብ ቀዳማይ ክስ ወሲድ ወስተባሃለ ንብረት በመርትዖ ክረጋገጽ ብዘይምኽኣሉ ነጻ ዝበል ኮይኑ ኣብ ከላይ ክሲ ኣብ ልዕሊ ማሽናት ሪፈራል ሆስፒታል ዓይደር ብዘብጽሑ ዕንወት ብናይ ሰብ ጽሑፍን ብናይ ትካል ሚስጥራዊ ካሜራ ዝተቐረጹ ምስልታት መረዳታታት መሰረት ጥፋተኛ ብምዋል ብ6 ዓመት ጽኑዕ ማሰርቲ ክቕጻዕ ተወሲንዎ ክብል ቢሮ ፍትሒ ትግራይ ጸብጺቡሎም بخالي حبريتا سماي ميديا جبوتي كاب إثيوبيا زمتا طلب واننت أف دغ بحري نصيغاتهم بمسرت صبصاب حبريتا است اي بويس لوخات إثيوبيا بجبوت بمخاد نسب سلطان جبوتي بودب تاجور واننت أف دغ بحري بزحاتتلو كم زتنصغ فليطهم كم زفلت 11 سنه 2025 بريزيدنت جبوتي اسماعيل عمر جيلي نهلو كنتات زمدنا هاجرو إثيوبيا كمون إمارات عرب ملكيتو مس جونا أفريقيا استبال مصيت بزكاير قال محتاج إثيوبيا لالاونت غروب تاجرات تخبيرا بودبات عسب جبوتي بربران معادشان كتقامنا خالتن كلام بقول باب مسكوت بحري قوت انا مكاد تحلنا زلات عرف دف دحر مخنان جبوتي كريميا كم زي كونت نسمى زادي سابا انا تصيرنا نغيرنا يملنا كبل ملسي بمبارو يذكر ودي 23 عامت إرتراوي عم معسكر سدتنياتات إثيوبيا تقاتلهم عليك يوسف برهان استبهالو ودي 23 عامت إرتراوي سدتنيا بإثيوبيا كل الأمحارة دابات ساب استبال كواب زركم معسكر عالمواج بزيت فلت عدوات كم استغسلا بيت سب نبي بسقليصوم بربع مشت كواب ساعة شعت كم استغسلا زتنغر منسي ابغزو دقيسون كله غوربيتو سرقتاتهم نايرودون اويات دحر مغبارم كرد مسوات عدوات يتوكيسوم كم زقتلوا ابت معسكر زركب بيت سب قد حبيرون غوربيتو ليبالي بايلوم اويات مسغبرو كابت زدقسل كرد غنا كاب غزو كبلن كلو توكيسوم غيعمو اتوم عدوات ابت بوتا سلا زنبرو كل سفريحو ايل علن بزدما بزح دامي فاسيسو ويلوم ناب حكمنا
ንምውሳድ እውን ኣምቡላንስ ስለዘይረኸብና ገንዘብ ዋፂና ወሲድናዮ ብምባል ድሕሪ ክንደይ ላዕልን ታሕትን ናብ ሕክምና እኳ እንተበፅሐ ክድሕነ ይከኣለን ይብል ንድሕነቱ ሽሙ ዘይጠቐሰ ቤተሰብ ግዳይ መጨረሽቱ እውን ምስ ሞተ ክልተ ሰብ ጥራሕ እዮም ዝቐብርዎ ኢሎም ኣብዮምና ብማል ድሕሪ ነዊሕ ለመና 6 ሰብ ተፈቒድዎም ክቐብሩ ከም ዝኻሉ ብመረት ይገልጽ እቲ ስጋቶም ግን ከም ባህሎምን ወግዖምን ዘይምቕበሮም ጥራሕ ዘይኮነስ ብልክዕ ኣበይ ከም ዝተቐበረ ዘይምርኣዮም ምዃን ሓቢሮም እቶም ተኸፊሎም ዝቐብሩ ሰባት ኣብ ደገ ክትጸንሕ ስለ ዘገድዱኻ ጽባሕ ንግሆ መቓብር ውላዶም ክሪኡ ስድራ ቤት ምስ ዝመጹ ከተለልዮ ዘይትኽእል ምዃኑ እዩ ዝዓበየ ስክፍታና ይብል እቲ ግዳይ ተኸታሊ እምነት ካቶሊክ ብምባሩ ኣብ ዳባት መቓብር ካቶሊክ ስለ ዘየሎም ኣብ ጎንደር ክቕበር ተገይሮም እዞም ግዳይ መጮይትን መቕተልትን ዝኾኑ ዘሎ ስደተኛታት ዓለም ዋጭ ንስደተኛ ውሕስ ዘይምዃኑ ብተደጋጋሚ እኳ እንተጠርዑ ሰማዕ ከም ዘይረኸቡ ብዙሓት ኣብቲ ማእስከር ዝነብሩ ኤርትራውያን ስደተኛታት ክገልጹ ጸኒሖም እዮም ኣብ ዝሓለፈ ወርሒ እውን ካልእ ኤርትራዊ ስደተኛ ተቐቲሉ መንባሩ ዝከር ኮይኑ መስኻኽር ዓይኒ ቅትለት ኤርትራውያን መፍትሒ ምስ ዘይግበረሉ ከምኡ ኢሉ ክቕጽል ምዃኑ ገሊጹ ነይሩ እዚ ናይ ሕዚ ቅትለት እውን ኣብ ኣስታት 2 ሳምንታት ዘጋጥም ዘሎ ብምዃኖም ኩሉ ስደተኛ ኣብ ፍርሕን ሽቕረራን ከም ዝሸመሞ ቢቢሲ ዘዘራርቦም ስደተኛታት ይገልጹ እቶም ኣብኡ ዝነበሩ ኤርትራውያን ሓላዊ ይብልና ተሓታት ይብልና ገሊኦም ሰንኪሎም ገለ ተቐቲሎም ንፖሊስ ወረዳ ከምኡውን ንኣረ ሓቢርናዮም ከነብቅዕ ዛጌደ ዝተወሰደ ስጉምቲ የለን ብምባል ፖሊስ ንባዕሎም ስጋት ከም ዘለዎም ከም ዝገለጹሎም ይሕብሩ ካብ ዜና ወጻኢ በመጥቃዕቲ እስራኤል 6 ሳይንቲስታት ኒውክለርን ወታደራዊ ሓለፍትን ኢራን ተቐቲሎም ሓይሊ ኣየር እስራኤል ንመዓልቲ ለይቲ 8 ሰዓት ንቴሄራን ሓዊሱ ኣብ ርእሰ ከተማ ሓዊሱ ኣብ ዝተፈላለያ ከተማታት ኢራን መጠነ ሰፊሕ መጥቃዕቲ ፈጺሞም በዚ መጥቃዕትታት ዋና ኣዛዚ ሰራዊት ኢራን ጀነራል ሙሐመድ ባጋሪ ዋና ኣዛዚ ዘብዒ እስላማዊ ኣቤት ኢራን ሜጀር ጀነራል ሁሴይን ሳላሚን ኣዛዚ ማእኸላይ ቤት ጽሕፈት ሓይልታት እስራኤል ኢራን ሜጀር ጀነራል ጎላም አሊ ረሽደን ክልተ ዓበይቲ ሳይንቲስታትን ኒውክለር ካልኦት ኣዘዝ ሰራዊትን ከም ዝተቐተሉ ወኪል ዜና ፋርስ ጸብጺቡ በቲ መጥቃዕቲ ኣብ ናታንዝ ዝርከብ ትካል ኒውክለርን መፍረይ ሚሳኤል ፓላስቲክን ኢራን ዒላማ ከም ዝተገበሩ ንምፍላጥ ተኻኢሉ እዩ ኢራን ጥንኩር ሕነክብ የኢላ ኣብ እስራኤልን ኢራንን ኣዋጅ ህፁፅዋን ተኣዊጁ ኣብያተ ትምህርቲ ተዓፅዮም ኣኼባ እውን ተኸልኪሉሎም ሓላፊት ዝሓየለ ክንፊ ወታደራዊ ሓይሊ ኢራን ዝኾነ እስላማዊ ሓለዋ ሰውራ ሁሴን ሰላሚን ከምኡውን ተመራመርቲ ኒውክለስ ከም ዝተቐተሉ መንግስታዊ ማዕኸናት ዜና ኢራንየን ሓቢረን ዘለዋ ኣሜሪካ ኣብዚ ኣብ ልዕሊ መማዕበሊ ኒውክለሳዊ መደባት ኢራን ዝተኻየደ መጥቃዕቲ ኢድ ከም ዘይብላ ገሊጻ ኣላ ኣብ ቴሄራን ርእሰ ከተማ ኢራን ብኣቋፅራ ሰዓት ተኸባቢ ሰዓት 3 ፈርቓን ነታውጊ ከም ዝተሰምዐ ተገሊጹ መንበር ኣባይቲ ከም ዝተወቅዑን ኣብ ሰሜናዊ ምብራቕ ቴሄራን እውን ፍንጀራ ከም ዝተሰምዐን መንግስታዊ ማዕኸናት ዜና ኢራን ክገልጻ እንከለዋ ቢቢሲ ግን ነዞም ጸብጻባት ብነፃ ወገን ከረጋግጾም ኣይከኣለን ኣብ እስራኤል ኣብ ተመሳሳሊ ሰዓት ናይ መጠንቀቕታ ደወል ማለት እውን ሳይረን ደብዳብ ነፈርቲ ምስ ተሰምዐን መጠንቀቕታ ቴሌፎናት ህፁፅዋን ምስ ተወቅዐን ነበርቲ ተበራቢሮም ሰራዊት እስራኤል ኣብ ዝተፈላለዩ ከባቢታት ኢራን ዝርከቡ ኒውክለሳዊ ዕላማታት ዝርከቡ 10ታት ወታደራዊ ዕላማታት ከም ዝወቅዐ ገሊጹ ሂደት ሰዓታት ድሕሪ ተፈላሚ ካብ ቴሄራን ንሸነኽ ንደቡብ ኣስታት 225 ኪሎ ሜትር ርሒቑ ዝርከብ ትካል ኒውክለስ ናታንዝ ፍንጀራ ከም ዝተሰምዐ ማዕኸናት ዜና ኢራን ሓቢራን ዓለማዊ ተቆጻጻሪ ኒውክለሳዊ ትካል ኤጀንሲ ኣቶሚክ ጸዓት ድሒሩ ናታንዝ ከም ዝተወቅዐ ብምርግጋጽ ኣብቲ ከባቢ ዝኾነ ለሓኺ መርዛም ጨረራት ከየጋጥም ሰበስልጣን ኢራን ብምትሕባር ይሰርሕ ከም ዘሎ ገሊጾም ቀዳማይ ሚኒስትር እስራኤል ቤንጃሚን ኔታንያሁ ትስርሒት ራይዚን ላየን ኢሉ ዝጸውዖ ወፍሪ ኢራን ኣብ ልዕሊ ህላወ እስራኤል ዝጸንሐ ስጋት ንምቕልባስ ዝዓለመ ወታደራዊ ስርሒት ምዃኑ ፍሊጦም እቲ ስርሒት ነቲ መጠን ንምእላይ ክሳብ ዝተኻለ መዓልትታት ክቕጽል እዩ ድማ ኢሉ ኣብ ዝሓለፈ ኣዋርሕ ኢራን ብዩራንየም ዝሃፍተመ ዕጥቂ ተጠቒማ ቅድሚ ሕዚ ጌራቶ ዘይትፈልጥ ስጉምትታት ወሲዳ እያ እዚ እንተዘይተቋሪጹ ኢራን ኣብ ኣዝዩ ሓፂር ግዜ 1 ዓመት ክኸውን ይኽእል ኣብ ውሽጢ ኣዋርሕ ንዩክሌሳዊ ኣጽዋር ከተፍሪ ትኽእል እያ እዚ ድማ ንህላወ እስራኤል ንጹርን ህልውን ሓደጋ እዩ ኔታንያሁ ኣብ መደርኡ ንፕረዚደንት ኣሜሪካ ዶናልድ ትራምፕ ኣመስጊኖም ሓደ ወታደራዊ በዓል ስልጣን እስራኤል ንቢቢሲ ኣብ ዝሃቦ ሓበሬታ ኢራን ኣብ ውሽጢ መዓልትታት ንዩክሌሳዊ ቦምብ ንምስራሕ ዘኽእላ እኹል ንጥረ ነገራት ከም ዘለዋ ገሊጾም ኢራን ብዓርቢ ንግሆ ኣስታት 100 ሰብ ኣልቦ ነፈርቲ ናብ እስራኤል ገጻ ከም ዘወንጨፈትን ሰራዊት እስራኤል ንምዕጋት ይሰርሕ ከም ዘሎን ምክልኻል እስራኤል ሓቢሮ ወሃቢ ቃል ሓይልታት ኢራን ኣዋዲሙ ኣሜሪካን እስራኤልን ዝፈጸሞ መጥቃዕቲ ከቢድ ዋጋ ክኸፍላ ምዃኑን ገሊጹ ከም ዝነበረ ሮይተርስ ሓቢሮም ላዕለዋይ መራሒ ኢራን ኣያቶላህ አሊ ካማኒ ነቲ እስራኤል ኣብ ልዕሊ ኒውክለሳዊ ቦታታት ዘካየደቶ መጥቃዕትን ምቕታል ሓያል ወታደራዊ ኣዘዝትን ስዒቡ እስራኤል ከቢድ መቕጻዕቲ ክትጽብቕ ኣለዋ ኢሉሎ እስራኤል ሎሚ ኣብታ ፍትውቲ ሃገርን ገበን ፈጺማ ኣላ ድሕሪ ምባል ወታደራውያን ሓይልታቱ ከይቐጽዕዎም ከም ዘይዓርፉ ተሓኒሎም በዚ ገበን እዚ ጽዮናዊ ስርዓት ንገዛእ ርእሱ መሪርን ኣቐንዛውን ዕጫዩ ኣዳሊላ ዘሎ ብርግጽ ድማ ክሪኣ እዩ ድማ ኢሉ ወሃቢ ቃል ኢራን አቡልፋዝል ሻካርቺ ብወገኑ ሓይልታት ኢራን ነዚ መጥቃዕቲ ጽዮናውያን ብዘይዳግም ምላሽ ክህቡ እዮም ኢሉ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ሃገሩ ኣብቲ መጥቃዕቲ ኢድ ከም ዘይብላን ዝኾነ ሓገዝ ከም ዘይገበረትን ገሊጹሎም ቀዳማይ ዕማም ኣሜሪካ ኣብቲ ዞባ ንዝርከቡ ሓይልታት ድሕነቶም ምርግጋጽ ክብል
وسيخ حبيرهم ترامب بزعوات متقعد كتاب حزير ريتو اي هابن زلو زاقير كابستو هاو قبر ملسي منستر قدرات وزاو استراليا بيني فونغ بتمتقعتن زفترو سقات كمستسنا بدب بمقلاز زينة بغادمون تعفافن زيرقعون زوبا كبير حرقا مخانو اغنزيبو إيران نوحيوان يوكليساو مدبان سبيلاو علامات رح مخانوك تقلت اني حيا ابستفلالي كوابتات تاقر حيا لمسالت احتات زلو اخوينو قلكابو ابزن حز متقعد اسرائيل علامة زخونيم انتخونا قن بزحات هاقرات كمون على موتقوات ارت كالاتو ميكزعات إذا مدبات إيران نسبيلاو معلات رح كم زي كونيام زعمنو بوردا محادرتي نايت تغازار تكال إيران دحر 10 عامتات نفلم اوان نتا ازوار ناي زي مزرقح قديتا كم زتحسد تابسومن بوقع وجم تبورد إيران بزعوا زيت اوجن يكلساونا وتتمسرح زمعبل يورانيم زملكات مولو صبصابن ملاشن كتب كم زي كالت دما طايسوم اقدمو زوات صبصاب تكال اتوميك زعات عالم كم زملختو إيران يورانيم كساب سوساميتاو صريت كم زهفتو متون زدمات شعات نيكلساو بومباتات نمسرح زخلا درجه كم زبصحتنا عميتو مجلس سيلي حسين سلامي قبل إسرائيل أمريكان قالوت قناقنتي إيران ترير مرقتي كم زلوز فلت نيرو حلقة استفعتو حيل إيران أزاز حلوة أسلاما وثورة إيران أزازت أزازه تزوان إيران كلهم أبت إسرائيل عملا إيران زكايرة متقعتي كم زتقتلوا سراويت إسرائيل قالت لهم من قستاوي مع خنات زينا إيران بوغانن توم استقتلوا أن أزازي حلوة ثورة إيران حسين سلامي أزازي مع خلايوانا بيت صحفة كتام الأنفياه غلامالي راشد كومون حلقة استفعتو حيل إيران محمد باغاري كم استقتلوا عن الزيرون كلت تمرامرتي نيوكليس حلفو دب اتوميك صعات ايران نبر فريودن عباسن بروجرام نيوكليس اواتوار ايران استساتفه محمد مهدي تيران چنون كم استقتل فليتوم لعلوي مخاري لعلوي مرح ايران آيات الله علي كمايني بخبير كم زتغودون صبصابات ايران انحبروا يوم كبرانن بيتسب سماي ميديا نسعت زي ستوارده واناوي حابريتاتا تقريبنا زازيمنا نچانلنا لايك شير سبسكرايب مقبار بيتسب سماي ميديا خونو سناي قزانو بالله